ሰላም ሰላም ኣሕዋት፣ ከመይ ትኾኑ? እታ እዚ ኣፍላ ቻነል እዩ። ሎማዓንቲ ሓደ መልእኽቲ ሒዘልኩም መፅየ ኣለኹ። እቲ ሒዘልኩም መፅየ ዘለኹ መልእኽቲ ንኹልና ይጠቅም እዩ ስለ ዝበልኩ እየ። ክሳብ መወዳእታ ሓቢርኩም ንክትሕትና ይላበወኩም ማለት እዩ። ሓራይ ኣብ ፌስቡክ ኣዲሱ ኣብ ዝብል ፌስቡክ ይጠቅዕ ኣለኹ። ኣጋጣሚ ፌስቡክ ፍሬንድ ዝኾንና ኣብኡ ክትረኽብዎ ትኽእሉ ኢኹም። ተዘይኮይኑ ግን እንታይ እዩ ዝብል፣ ንኩልኹም ወነንቲ ዩቲዩብ በዚ መልክዕ ትግርኛ ፎንት ተጠቒምና ታምኔል ክንሰርሐልኩም ንኽእል ኢና ዝብል እዩ። ያው ናይ ትግርኛ ታምኔል ብዙሕ ኣይተለመደን፣ በዚ ኖርማል ኢና ንፅሕፎ መብዛሕትና። ግን እቲ ዩቲዩብና ብጣዕሚ ሰሓብን ኣትራክቲቭ ንክኸውን ምእንቲ እቲ ናይ ታምኔልና ንእሽተይ ተቐይርናዮ ካብቲ ኖርማል ካብቲ ልሙድ ዝኾነ ንእሽተይ እንተቐይርናዮ ደስ በሃሊ እዩ ዝኸውን። ስለዚ እዚ ክንሰርሐልኩም ንኽእል ኢና። ያው ኣድራሻ ኣብ ላዕሊ ኣብ ዩቲዩብና ኣብ ላዕሊ ከቨር ክነቐምጥ እንተለና ብጣዕሚ ሰሓቢ ክኸውን ወይ ድማ ዝኾነ ሰብ ክሓልፍ ተሎ ክሪኦ ተሎ ብጣዕሚ ደስ በሃሊ ይኸውን እሞ ንዕኡ ጠዊቑ ነቲ ቪድዮኩም ክሳብ መጨረሻ ክከታተሎ ይሕግዘኩም ማለት እዩ። ንሱ ማስክ ይበሃል። እቲ ማስክ ካብ ፍርቂ ሕቖና ንታሕቲ ሻደው ነገር እዩ ዝገብረልና። ካብኡ ንላዕሊ ዘሎ ድማ ሙሉእ ብሙሉእ ክንረአ ይገብረና ማለት እዩ። እዚ ሻደው እዚ ሶፍትዌር ኣሎ ዝሰርሖ ንዕኡ፣ ንሱ እውን ክንሰርሐልኩም ንኽእል ኢና። ማስክ ሻደው ተመሳሰልቲ እዮም። ሎጎ ድማ ሎጎ ንዩቲዩብኩም፣ ወነንቲ ዩቲዩብ ዝኾንኩም በተለይ ሎጎ ብጣዕሚ ኣገዳሲ እዩ። ሎጎ እንተዘይልኩም ምንም ትርጉም የብሉን። ናይ ትካልኩም ዋና መፍለይ እዩ ዝኸውን ዘሎ። ስለዚ ሎጎ ማለት ብጣዕሚ ሓሪፍ እዩ። እሱ ክንሰርሐልኩም ንኽእል ኢና ማለት እዩ። ዝኸውን ቪድዮ ኢንትሮ ዝበሃል ኣሎ። ቪድዮ ኢንትሮ ማለት ዝኾነ ስራሕ ክንጅምር እንተለና ወይ ኮንተንትና ቅድሚ ምጅማሩ ኢንትሮ ቪድዮ ኣሎ። ኣመፃፅኣ ናይቲ ኢንትሮ ቪድዮ ከመይ ከም ዝኾነ ንሱ እውን ብዝስሕብ መልክዑ ብዝምስጥ መልክዑ ንሱ እውን ክንሰርሐልኩም ማለት እዩ። ስለዚ ንሱ ኢንትሮ ቪድዮ ይበሃል። እዚ ነገር ንሱ ክንሰርሐልኩም ኢና። ካልኦት ተወሰኽቲ ብዙሓት ነገራት ክንተሓጋገዝ ንኽእል ኢና። ያው ንግዚኡ ብንእሽተይ ስኢልና ናይ ድኻምና ንእሽተይ ናይ ሻሂ ብዝብል መልክዑ ኢና ሓሲብናዮ ዘለና። እዚ ተተሳኺዑ ፅቡቕ፣ ኣብ ከይዲ ማለት ፅቡቕ ስራሕቲ እንዳሰራሕናልኩም ምስ ከድና ንሓቶ ነገር እንተሃለዎ እውን ብዙሕ ብዘይጎዳእ መልክዑ ካሊእ ክኸውን እዩ ማለት እዩ። ብጣዕሚ ኣገዳስና ወሳኒ ማለት እዩ። ዩቲዩብ ናይ ምሻጥ ኣጋጣሚታት ኣለዉ። ንሳቶም እውን 1000 ሳብስክራይብ እና 4000 ዎች ሃወር ኣብፂሕና ባዕልኹም ኣፕላይ ትገብርዎም ማለት እዩ። ምክንያቱ ንሕና ኣፕላይ ዘይንገብሮም እንታይ እዩ ብናትኩም ኢሜይል ምእንቲ ክኾነልኩም ማለት እዩ እምበር ኣፕላይ ክንገብሮ ንኽእል ኢና። ግን ንሕድሕድ ዩቲዩብ ኣፕላይ እንተገርናዮ ንሕድሕድ ዩቲዩብ ኢሜይል ይሓተና ማለት እዩ። ወይ ድማ ብናትና ኢሜይል ኣፕላይ ይኸውን ኣሎ ማለት እዩ። ስለዚ ከምኡ ክኸውን ስለ ዘይብሉ ብናትኩም ኢሜይል በቃ ኣብቲ ዘገድሰኩም 1000 ሳብስክራይብ እና 4000 ዎች ምምላእ እዩ እቲ ዝኸበደ። ካብኡ ንደሓር ዘሎ ቀሊል ስለ ዝኾነ ብናይ ባዕልኩም ወይ ፓስፖርት ወይ ናሽናል ID ተጠቒምኩም ክትሰርሕዎ ትኽእሉ ኢኹም። ስለዚ ከምኡታት ኣጋጣሚታት ኣሎ። ሓንትን ናይ መወዳእታን ንስኻትኩም ኢሜይል ኣካውንት ናይ ባዕልኩም ትውና ወይ ዩቲዩብ ትውና ዘይዓበየ ዩቲዩብ ትውና እሞኒ ንሕና ኣዕቢና ንህበኩም። እዚ እውን ብዝተመጣጠነ ምስታ ልዕሊኣ ዝገለፅኩልኩም ብዝተመጣጠነ ዋጋ ከምዚ ክንገብረልኩም ንኽእል ኢና። ያው ናይ መጀመርታ ኮንተንተይ ከምዚ ብዙሕ ንሕብረተሰብ ሓበሬታ ሂበ ኣይፈልጥን፣ ግን ክገብሮ ስለ ዝኽእል ኣብ ውሽጠይ ነይሩ እቲ ሓሳብ ይመላለስ ነይሩ ኣብ ውሽጠይ። ከምዚ ዶ ክገብር ምናልባት ንሰባት ክሕግዝ ይኽእል ይኸውን ዶ ይጠቅም ይኸውን ዶ ዝብል ሓሳብ ኣብ ውሽጠይ ነይሩ። ሎማዓንቲ ነዚ ነገር እዚ ብጉልህ ወይ ድማ ብግልፂ ኦፊሻል ብዝኾነ ኣውፂኦዮ ኣለኹ። ስለዚ እተን ሜይን ሜይን ሓሳብ ዝኾና እዚኣተን እየን ነይረን። ወይ ዝዓበየ ዩቲዩብ ምግዛእ ወይ ድማ ዩቲዩብኩም ክነዕብየልኩም ኣብ ዝብላ እየን እተን ናይ መጨረሻ ሕፅር ብዝበለ መንገዲ። እዚኣ ነይራ እዛ ኮንተንተይ ንሎማዓንቲ ኣብዚ ኣኽለና። ኣብ ዝቕፅል ብኻሊእ ክሳብ ንራኸብ ሰሰናዩ።